ታንክ ዩ፣ ታንክ ዩ፣ ክቡር ጋሻና፣ የቐንየልና። ናብ መደብ ናይ ሕቶ መልሲ ክንኣቱ ኢና። ስማዕ ተለኹ ሓደ ሓደ ሃቡኒ፣ ብፍላይ ኣብ ሪጋ ዘለኹም ሬድ ኦፍ ከነልዕለልኩም ከዓ ሓተቲ ኣብ ሪጋ ዘለኹም። ኦኬ፣ ኣብ ላዕሊ ዘ ኣፍሪካን ፕሮፌት ኣለኻ። ቀዳመይቲ ሕቶ ንዓኻ። ሰላማት ክቡራት ኤሪትራውያን ኣብዚ ገዛ ዘለኹም። ኣነስ ሕቶ ክሓትት ኢለ ኣይኮንኩን ኢደይ ሓፍ ኣቢለ ነይረ። ስማዕ ክህሉ ተስፋ ገብር። እስኪ መጀመርያ እዚኣ ከረጋግጽ። ኣለኹ ዶ? ኦኬ፣ ታንክ ዩ። ኣነስ ይቆራረጽ ስለ ዝነበረሲ ኣብ መንጎ ሓንቲ ግጥሚ ከንብበልኩም እየ ሓሲበ ነይረ። ዝኾነ ኮይኑ ፕራክቲካሊ ኤቭሪ ሰንተንስ እዚ ሓውና ዝበሎ it cries for a comment and serious comment። ስለዚ እንተ ደኣ ካሲሱ ትሰማዕ ኣለኻ ኮንካ፣ እንታይ እየ ዝብል ዘለኹ? Almost every sentence you uttered cries for a comment። ሕጂ እንተ ደኣ ይፍቀድ ኮይኑ ኮመንተይ ከቕርብ ቅሩብ። እንተ ደኣ ሕጂ ናይ ሕቶ እዩ ኮይኑ፣ ሕቶ ኣይኮነን። እዋ፣ ሕጂ ናይ ሕቶ ክንገብር፣ ኣብቲ ናይ ኮሜንት፣ ኣብቲ ናይ ርእይቶን ለብዋን ከነሰጋግሮ ይሓይሽ። ኣብ ናይ ሕቶ መደብና ሕቶን መልስን ቅድም ክንከይድ፣ ከምኡ ክንሕዞ ከምቲ ኩሉ ሻዕ ንቡር እውን ኣብ መጠረሽታ ክመጽእ ነቲ ለበዋ ወይ ነቲ ኮሜንት ምተመረጸ በሃላይ። The African Prophet፣ ቀዳማይ ኣብቲ ናይ መደብ ናይ ርእይቶን ለበዋን ክንበኩም ኢና ማለት እዩ። እሞ ሓንቲ እምበኣር ከም ሕቶ ገይረ ከቕርባ እየ ሓንቲ። ኦኬ፣ ከም ሕቶ። እወ። ኣነስ መጀመርያ ከም ኮመንት ኮይና እያ ክትቀርብ፣ ካብኡ ትሓቶ ክትቀርብ እያ። እንታይ ኢልካስ፣ ዶክተር ጸገዛብ ካብ የመን እንድዩ ድመጽእ ዘሎ ኢንተርኔት። ሶ እንድሕር ኮመንት እንድሕና ናቱ ግዜ ክስታይ ክንገብር ኢና። ናህና እውን እቲ ናይ ምሕታት ተኽእሎና እውን ሕጂ ግን ሕቶ እየ፣ ሓንቲ ሕቶ። እታ ኮመንት ኣጽኒሕካስ ኣብታ ሕቶ ልክዕ ከምዛ ሓይለ መንእሰይ ዝበለካ። እወ፣ ኮመንት ኣይኮነን፣ ሕቶ እዩ። ግን መጀመርያ እቲ ጉዳይ ከተቕርቦ ክትክእል ኣለካ፣ ክትሓትት ኣገባብ ዝበሃል ኣሎ። ስለዚ እንታይ እያ እታ ሕቶ? TPLF ሲ ከም ሪላያብል ኣላይ ናይ ሰውራ ኤሪትራ ገርካ ኣቕሪብካዮ። ስለዚ ምናልባት ኣብቲ መጀመርያ ከምኡ ክረአ ይኽእል ነይሩ እውን። ድሕሪ እዚ ኩሉ ኤክስፔሪየንስ ኤሪትራ ምስ TPLF ሩልድ ኢትዮጵያ ዝገበረቶ ኸ፣ do you still maintain the same view? ኢለ ክወርድ እየ ሕጂ ንግዚኡ። የቐንየለይ። ኣነ ክልተ ነጥቢ እየ እዚኣ ጉዳይ። እታ ቀዳማይቲ ነጥቢ፣ እቲአን ኩለን ፖለቲካዊ ሰልፍታት ኣብ ግዜ መብዛሕተን ከዓ ኣንደርግራውንድ ከምዚ ናይ ምስጢር ገለመታት፣ ምክንያቱ ፍቁድ ስለ ዘይነበረ ግዜ እዚ መንግስቱ ሃይለ ማርያም፣ ገሊኦም ኣብ ደገ፣ ገሊኦም I think ኣብቲ ውሽጢ ዝነበሩ ክህሉ ይኽእሉ እዮም። ግን ፖለቲካል ፎርስ ኣብ ኢትዮጵያ ብዛዕባ መሰል ናይ ህዝቢ ኤርትራ ምእማን ዋላ ኣብቲ ናቶም ኣጀንዳ፣ ኣብቲ ናቶም ፕሮግራም ኣስፊሮሞ እዮም። እዚኣ ሓቂ እያ። ንሕና ምናልባት ብቐሊል ንሪኦ ነርና። እዚኦም ሲ፣ ኣነ ዘይብለካ ከም ካድረታትና ኮፍ ኢልና ንዕልል ንዛረብ። ጉምኡ ምባል ንገዛ ርእሶም ሲ፣ ንትግራይ ኢሎም እዮም ዝጋደሉ ዘለዉ ገለመታት ምሻ ኣለካ። ከምኡ ዓይነት ዘረባታት ይመፁ ነይሮም። እዚ ሓደ እዩ። ካልእ ሻድሻይ ወራር ነይሮም ምሳና፣ በጠልዮናታት ነይሮም ይዋግኡ ምሳና። በጠልዮናታት ናትና ብፍላይ ኣብዚ ናይ መወዳእታ ከይዶም ተዋጊኦም ኣብ ውሽጢ ትግራይ። ምክንያቱ እቲ ግንባር ብጣዕሚ ሰፊሕ ነይሩ። ሓገዝ ኣነ ኣሕፅር ኣቢለ ብኩሉ እያ ጠቕሊለያ። ተመክሮ ህዝቢ ኤርትራ ብምሉእ እዩ ቀሪቡሎም። ማለት ሲ ሬዲሜድ ዝኾነ ነገራት እዮም ይቐድሑ እዮም ነይሮም። ንሕና ኣብ ደረጃ ከምኡ ንክንበፅሕ ክንደይ ግዜ ወሲዱና። ሶ እዚ እቲ ኩነታት እዩ። ምናልባት ሕጂ እንታይ ሽሙ ክበሃል ይከኣል፣ ኩሉ ሓደ በብሽግሩ እዩ። ሽግር ናይ ክልተና ስለ ዝነበረ ገለመታት ወይ ዓይነት ኣነ ብከምኡ ኣቃሊልካ ምርኣይ ፀገም እዩ። ኦፍኮርስ እቲ ትብድሆ ዘለካ ፀላኢ ብጣዕሚ ዓብዪ ሰራዊት ናይ ሰራዊት ኣብ ኖርዝ ሰሃራ ዋላ ገለመታት ኢሎም ክገልፅዎ ዝነበሩ እዮም። ሻድሻይ ወራር ብውሕዱ ብውሕዱ ሰለስተ ዕፅፍና እዩ ሰራዊቶም፣ 150,000 እዮም ኣትዮም ኣብቲ ውግእ። ሓይልታት ናይ ይዕበ ይንኣሽ ብዘይግድስ ግን ነይሮም፣ ሓላዋ ደጀን ነይሮም፣ ኣብ ውግእ ተሳቲፎም። ምክንያቱ ንሕና ተጠፋእና ጠፊኦም ንሶም። እዚኣ እቲኣ ሓቂ ባዮሎጂ ክንሪኣ ኣይኮነን፣ ክትግምግሞ ተኾንካ ፖለቲካሊ ኣብ ሓደ ፍሉይ እዋን ሲ ምውሃድ ነይሩ። ግን እቲ ዝምድና ገሊፀ እያ ዳሕራይ፣ እቲ ዝምድና ሲ ከምዚ ባላንስ ናቱ ሓልዩ፣ ብንፁር ኣረኣእያ ስትራቴጂካሊ ብድሕሪኡ ብኸመይ ጌርና ንቕፅል ከምኡ ዓይነት ስለ ዘይነበረ እዩ። ኣነ ኣብነት ከምፃልካ፣ ንሶም ሒዞሞ ስልጣን ኣብ ኣዲስ ኣበባ፣ ንሕና ነቲ ሪፈረንዱም ንፅበ ነርና። ባዮሎጂክ ንሶም ክእመኑን ከይእመኑን እቲ ሪዛልት ናይቲ ሪፈረንዱም ምፅባይ እዩ። ምስ ወፀት እቲኣ ምፅባይ 99 ፖይንት ሳምቲንግ ተወዲኣ እቲኣ ስቶርያ ማለት እዩ። ኣሚኖምላ፣ እቲ ዝግበር ተገይሩ ናፅነታ ወሲዳ ኤርትራ። እቲ ሎጂክ ኣብቲ ናፅነት፣ እቲ ናፅነት ዝህበካ ካርታ ክህበካ ኣለዎ። ናይቲ መሬት ባድመ እኳ ምስ መፀትን ካርታ ኣይነበረን። እዚ ካርታ ንዩናይትድ ኔሽን ኢኻ ትህቦ። ፅባሕ መፂኻ ክትሟጎት ብመሰረት እቲ ናትካ ንብረት ዝመለሰልካ ብሕንፃፅ ብሩለር ጌርካ ኢኻ ትዕቅኖ። ኢማጂን ኣካላት ሲ ሪፈረንስ ትገብሮ ዶኩመንት ኣይነበረን። ብጀካ ንኣምነሎም ኢና ውፃሽሙ ኮንትሮል ናይ ዩናይትድ ኔሽን። ስለዚ ሲ እዚ እንታይ ይሕብረካ? ኢቭን ሕቶ ናይ ስትራቴጂካል ንሶም ኣዲስ ኣበባ ምስ ኣተው ንሕና ክልተ እንታይ ሽሙ ነይርና? ክልተ እንታይ እሱ ክፍሊ ሰራዊት ታንክታት ናትና ነይረን ኣብኡ ኣዲስ ኣበባ ኣትየን። ከም ግቡእ እኳ ንሕና ክንሕዞ ኣለና እቲ ስርዓት። ሓቂ ክንዛረብ ተኾንና ሲ ንሕና ይምልከተና ንኢትዮጵያ፣ ጉዳይ ኢትዮጵያ ይምልከተና። እቲኣ ዝነበረት ከመይ ጌርካ ሃገርካ ናፃ ኣውፂኻ ሰላም ዓለይኩም። ሶ እዚ ሕልኽላኻት፣ ዘይምህላው ስትራቴጂ፣ ሕጂ በይኖም ዝሕመዩ እውን ኣይኮኑን። ንሕና እውን ንሕመ ኢና ኣብዚኣ። ምናልባት ታህዋኽ ናይቲ ናፅነት ምድላይ ክኸውን ይኽእል። ክልተና ሓደ ስለ ዝኾንና ንሶም ከዓ ከይዶም እንታሽሙ መወዳእቱ እዮም ቀይሮሞ እቲ ናቶም ፕሮግራማት ወላ ሽም ወላ ገለመታት ናይ ሙሉእ ኢትዮጵያ ገይሮሞ እምበር ኩሉ ሕፁር እዩ ነይሩ ኣብ ጉዳይ ናይ ትግራይ። እዚ እውን ኣብ ውሽጥና መዓት ሪዘርቬሽን እዩ ነይሩ። ምሕጋዝ ብምሕጋዙ ኩሉ ክሕገዝ ኣለዎ። ዋይ እዚኦም ህዝቢ ትግራይ ሲ ናቱ ምንቅስቃስን ናቱ ሰውራ ቁኑዕ እዚ ንኣምነሉ ኣብሶሉትሊ። ግን ኣብቲ ውሽጢ ኢትዮጵያ ዝበሃል ማዕርነት እዩ እምበር ወፃኢ ንሕና መሰል የብልና፣ ድልየት የብልና፣ ፋሕፋሕ ክትብል ኢትዮጵያ። በንጻሩ ሓድነታ ክሕሉ ኣለዎ ኢትዮጵያ። ሶ እዚ ጉድለታት እዩ ተደማሚሩ መወዳእታ ሲምፕል ኬዝ ናይ ሓንቲ ዓዲ ወይ ክንደይ ኪሎ ሜተር፣ እዚ ኩሉ ጎተት ን20ን ክንደይን ዓመት። ኢማጂን፣ ሸይም ሸይም፣ ወላ ነቲኦም መሪሕነታት ሸይም። ንባድመ እዚ ኩሉ ትኸፍል ዋጋን ንስኻ ባርካ ጎልጎል ገዲፍካ ዋላ ሰብ ዝነብረሉ ቦታ የለን። እዚ እቲ ዘሕዝነካ ኣብቲ ኬዝ። ኣነ ንገዛ ርእሰይ ናተይ ገምጋም ኣብ ውሽጢ እዚአን ዓመታት ናይዚ ምስሓብ ናይ ዶብ ዝተኸፈለ ዋጋ ወላ ብጭንቂ ንረኣዮ፣ ግደፎ እቲ ናይ ሰብ፣ ወላ ብጭንቂ ናይቲ ህዝቢ ከምኡ ይነበረን ኣብ ሰውራ። ህዝቢ ኣብ ትሕቲ ደርጊ ጽቡቕ ነይሩ። ምስቲ ኩሉ ጥሜትን ገለመታትን ሽኮርን ነብረኦም ይምፅኣሎም ነይሩ። ዒድ ተመፀ እተን ኣባጊዕ ብነፋሪት ይምፅአን ነይሩ። ሎሚ ሰብ ዝበልዖ እኳ እዩ ተሳኢኑ። እዚ እኳ እቲ ፕሮብለም። ስጋብ ክንድዚ እቲ ኬዝ ሕጂ ክትደሊ what is beyond? ሕጂ ኣብ ዘይንፈልጦ ነገራት ስቕ ኢልና ክንዛረበሉ ዘይኮነ ቅኑዕ ኣይኮነን ኣይመስለኒ። ኖ ነይርዎም ዝተሰማምዕሉ ከምዚ ገሊኦም ከምኡ እዮም ዝብሉ፣ ተሰማሚዖም ዳሕራይ ጠሊሞሞም ዶ? ኣነ ከምኡ ዓይነት ዝነበረ እውን ኮይኑ ይስምዓኒ። ኣምቢሽን ነይሩ፣ ኣምቢሽን ናቶም ነይሩ፣ ምስቲ ኣምቢሽን ናትና ይገራጨው። እዚ ባህርያዊ እዩ። ግን ከም ስምምዕ ኣነ ኣይመስለንን ዝነበረ ስምምዕ። እቲ ኣምቢሽናት እቲ ገለ ግን ንሶም ስለምንታይ እዩ ናቶም ሪኣክት ኣዝዩ ኣብ ናይ ውግእ ኮይኑ? ሕቶ ስለ ኣዝዩ ስለ ዝደንገፁ ንባድመ ኣይኮነን ወሲዶማ መንግስቲ ኤርትራ ዋላ ኤርትራውያን ወሲዶማ፣ ንሱ ኣይኮነን ኣነ ኮይኑ ዝረኣየኒ። ባዮሎጂ ክትሪኦ ከለካ ኣብቲ እዋን ሓደሽቲ እዮም ነይሮም። ናቶም ሌጂመሲ ክመሓዳድሮ ከም ዝኽእሉ ኢትዮጵያ ንዑ ተጋሂሱ ኮይኑ ተራእይዎም። እቲ ምስጓግ ናይ ኤርትራውያን ካብ ኣዲስ ኣበባ እንታይ ኣምፅኦ? ሓደ መዋእሉ ብኣዲስ ኣበባ ኣስሉ ኤርትራ እዚኣ ኣብ ዕርፍቲ ተበፅሓ ንዑ ትሰጎ፣ ኣንስቲ ዕድሚአን 90 ዓመት ትሰጉግ። መዓት ክራይም እኳ እዩ ተገይሩ፣ መዓት ክራይም። ኣነ ንገዛ ርእሰይ ውግእ ክትጅምር ከላ ኣዲስ ኣበባ ነይረ። ብህድማ እዮም ኣነ መንግስቲ የመን ኣውፅኣትኒ። ኣነ ዘይፈልጦ ኣብ ደላስት ነፋሪት ብኣይ ገይረ መፅአ ኣነ ንሰለስተ መዓልቲ ኮፍ ክብል። ሕጂ ኣብቲ ኣየርፖርት ኣነ ምስ ጀማዓ ካብ ስዑድያ ዝመፁ እየ መፅአ ንኣዲስ ኣበባ። ኣብቲ ፈርስት ክላስ በዓል ወዲ ኤፍሬምን ወዲ ካሳ ነይሮም። ሕጂ ክንወርድ ከለና ርእዩኒ ወዲ ካሳ፣ ቀልጢፉ መፂኒ። ንዓ ምሳና ኢሉ። ንሱ እንታይ ማለት እዩ? ንዓ ምሳና ኣብኡ ከለካ ክትምለስ። ኣነ ኣይተረዳእንን። ኣነ ንገዛ ርእሰይ እቲ ብቐረባ ክፈልጥ ዝግባእኒ ዋላ ሓንቲ ኣይድያ የብለይን። ይበኣሱ ኣለዉ ሳክት ናይ ልሙድ ገለ ከምቲ ናይ ሜዳ እየ ወሲደዮ። ሕጂ ምስ ኣበኽዎ ጋይሽ ኣለዉ ገለመታት ምስ በልክዎ ስሕብ ኣቢሉ ኣነ ይዝከረኒ ኣብ እዝነይ ነጊሩኒ፣ ቀልጢፍካ ተመለስ ኢኻ። እዚኣ ኩሉ ግዜ ዝዝክርዋ the last delegation ናትና ወዲ ኤፍሬምን ወዲ ካሳን ኣነ ብኣ ነይረ። ሕጂ እዚ እዩ ተኣታትዩ እቲ ነገር ማለት ክሊየር ኣይኮነን። ሕጂ ተዳማሚሩ ካብ ሂስትሪ ዝመፅእ ኣሎ፣ ተዳማሚሩ ካብቲ ተመክሮ ናይቲ ሰውራ ይመፅእ። ኣብ መወዳእታ ናቶም ምምሕዳር ናይ ምሉእ ኢትዮጵያ ናትና ሚስካልኩሌሽን ዲል ንገብሮ ዘለና ምስ ካልኦት ሰባት ምስቲኦም ናይ ቀደም ንፈልጦም ኣይኮናን። እዚኦም ሕጂ ኮንትሮል ናይ ሙሉእ ሃብትን ዓቕሚ ሰብን ክእለትን ዝወረሱ ናይ ስርዓት መንግስቲ እዮም። ስለዚ እዩ መወዳእታ ፈንጠራዕ ናይ ውግእን ገለመታትን ኣታክ ኣብ ፓርላማ ከይዱ ዝኣወጃ መለስ። ሶ እዚ እቲ ሂስትሪ፣ እዚ እቲ ሂስትሪ ማለተይ ሲ ኣነ ብሓደ ኮርናዕ ዝፈልጦ እየ ዝዛረብ ዘለኹ እምበር ካልእ ክህሉ ይኽእል እዩ። ተወሳኺ ብዙሕ ነገራት ክህሉ ይኽእል እዩ። ግን ናቶም ፖለቲካዊ መርገፂ ኣብ መሰል ናይ ህዝቢ ኤርትራ እዚ ክንእመነሉ ኣለና፣ ሓቂ ስለ ዝኾነ እዩ። ሓሓሊፉ ኣብ ወራራት ንሕና ነጋጥሞም ዝነበርና ኣብ ሳሕል መፂኦም ተሓጋገዙ ነይሮም ምሳና። ኣብ መወዳእታ ንሕና ብኩሉ ዓቕምና ከማን ኣቲና ምስኦም ስጋብ ኣዲስ ኣበባ በፂሕና። እዚ ግን ንምግጣም ናይቲ ፀላኢ እዩ። ኣብዚ ዝመፅእ ዘሎ ኢሹ ስጋብ ክንዲዚ በፂሑ ከሎ እቲ ዝምድና ስጋብ ክንዲዚ ፖለቲካሊ ናትካ ራእያ ስትራቴጂካሊ መወዳእታኣ ናበይ? እዚኣ ኩሉ ግዜ ትለዓል ሕቶ። ሕጂ ከዓ ናበይ? እዚ ክሊየር ክኸውን ነይርዎ። ኣብ መርሕነቶም ካድረታቶም፣ ኣብ መርሕነትናን ካድረታትና። ኣብቲኣ ግዜ ከምዚ ሃኒሙን ግዜ ናይ ሪፈረንዱም ፅቡቅ ዝምድና ነይሩ። ብድሕሪኡ ቀስ ብቀስ ቀስ ብቀስ እንዳኸፍአ ከይዱ እቲ ኩነታት ስጋብ ደረጃ ደረጃ ደርሆ ክትወፅእ ከሎ ካብ ዓዲ ግራት ንኤርትራስ ቀረፅ ወላ ባባዕለ እሺ ክፈላ ነይሩ። ከምዚ ማኪና ዓይነት ከምኡ ዓይነት ከዓ ነይሩ። ፀይቂ ካብ ገሊኦም ነይሩ። እዚ እንታይ ዝበገሶ እዩ? ኮምፕሌክስ ዝበገሶ እዩ። እቲ ፖሊሲ ናይ ደርሆ ጉምሩክ ወሲዱ ሲ እንታይ ክሃንፅ እዩ ደልዩ? መዋኢሎም እዚኦም ህዝቢ ኣብ ዶብ ኤርትራ ይፈልጡ ወላ ኢትዮጵያ ይፈልጡ፣ ብከምኡ ዓይነት መዚኖሞ ይፈልጡን። ናቶም ረብሓታት ኣብቲ ታሽሙ ዝተኣሰረ እዩ። ድስ ዓብዪ ነገር እዩ ከተኣሳስረካ ዝኽእል ንሓዋሩ። ብከምኡ ክትሓስብ ኣለካ። ስለምንታይ ኢኻ ተፈላለዮ ህዝቢ ዶብ? ሶ ብከምዚ እየ ገሊፀ። I don't know ተረዲእካ እንተኾንካ ማለት እየ። ኦኬ፣ ኣሎ። ኦኬ፣ ታንክ ዩ። ክንቅፅል ኢና እሞ ኔክስት ሓፍትና ሓድነትና፣ ሓድነትና ኣላ ኣብ ሪጋ ተዘይተጋገ። ጎን ቁሩብ ወስኽላ ስምዕ ኣለኻ። ኦኬ፣ እንቋዕ ደሓን መጻኻ ሓውናን እስታዝ ቀሲ። ዒድ መብሩክ እንዳበልኩ እየ። ይቐኒየለይ። ተስለም። ኣነስ እታ ሕቶይ ዘላ ኣብዚ ዳርጋ ደንቀነ ክንተናኽፋ ቀኒና ኢና እሞኒ፣ ባድመ ናብኣቶም ተወሲና፣ ናባና ተወሲና እንዲ ከም ኤርትራውያን። ግን እቲ ኣገዳሲ ዘሎ ከዓ 12 ዓድታት ኣለዋ። ንኣብነት እዘን ዓድታት እዚአን ንናጽነት ኤርትራ ስውኣት ዝኸፈሉ እዮም። እዚኦም ሲ ብኸመይ ክንማየጥ ወይ ከዓ ብኸመይ ክንምለስ ኢልካ እትርኢ? ኖ፣ እንታይ ሽሙ እኳ እዩ። ባድመ ከም ፌሞስ ኔም ኩሉ ግዜ ትዝከር እምበር፣ እቲ ምሕንጻጽ ካብ ጫፍ ንጫፍ እዩ፣ ንኩሉ ኢንክሉድ ዝገብር እዩ። ኣለካ ካርታ ብመሰረት ናይቲ ፍርዲ ኣበይን፣ ኣነ ዝከረኒ ወላ መፂኦም ነይሮም፣ እማንን ወላ ገለመታት ገይሮም ነይሮም ኣብቲ ንቁጠታት። ስለዚ ሲ በይና ባድመ ኣይኮነትን እቲኣ ጉዳይ። All the issue። 12 ዓድታት ሲ ንኢትዮጵያ ዝኣተዋ ኣለዋን። እዚአን ሲ ብኸመይ ተመያይጡ? ኣሃ፣ ኣሃ፣ ኣሃ። እንደ ብዛዕባአን ወላ ሓንቲ እንታይ ሽሙ የብለይን። ኖ፣ ንሕና ከማን ክንቅበሎ ኣለና። ፍርዲ ፍርዲ እዩ። ሕጂ እቲ ሎጂክ ኣበይ እዩ ዝመፅእ? እቲ ሎጂክ ኣብ እቲ ኣብ ቤት ፍርዲ ኣብ ናይ ሂስቶሪካል ባክግራውንድ ተመሊሳ፣ ኣብቲ ናይ ምሕንፃፅ መግዛእቲ እንታይ ዶስ ኣበይ ዶስ፣ እዚ ኩሉ ነገራት ንዕኡ ግምት ኣእትያ ሓንፂፃቶ። ሓንቲ ነገር ኣብ ግምት ኣየእተወትን ኢሎም ንሶም ዝዛረቡላ፣ እዚ ኣብ ገሊኡ ሲ ሓንቲ ዓዲ ኣብ ክልተ እያ ትምቀል። ሶ ኮፍ ኢልና ክንዝቲ ኣለና። ከምዚ ብኮምፕሮማይዝ ክውዳእ ኣለዎ። መንግስቲ ናይ ኤርትራ ደሪቓ ኮምፕሮማይዝ የለ፣ ገለ የለ። እቲኣ ዝተዋሃበት ካርታ ናይ እቲኣ ቤት ፍርዲ ንሳ ኣብ ግብሪ ክትውዕል ኣለዋ፣ ትውዳእ። ሶ ንሶም ከም ዝቕበልዋስ ንሕና ከማን ንቕበሎ ኣለና። እቲ ሕቶ ናብኡ ይኮነን፣ ንቕበሎ ይንቕበሎምን። እቲ ሕቶ ሲ እዚስ መፈላለዪ ክኸውን የብሉን። ምክንያቱ ምስ ህወትን ምዕባለን ናይቲኦም ኣብኡ ዝነብሩ ሰባት ዝተኣሳሰረ እዩ። ንሕና መንደቕ ክንገብር ኣይኮናን። መን ኣሎ እሞ መንደቕ ብጀካ እስራኤል? ሕጂ ከዓ ስዑድያ ጀሚራቶ ኣላ መናድቕ ምግባር፣ ኤሌክትሪካል ወይ ዲጂታል ገለመታት ዝብልዎ ኣሎ። መንደቓት እዮም፣ ገንዘብ ኣለዎም፣ ማ ሙሽኪላ። ንሕና ከምኡ ዓይነት፣ መብዛሕትኦም ጓሶት ንበርካት ዝመፁ ገሊኦም ካብ ታንዛንያ ይመፁ። ታንዛንያ፣ ደቂ ታንዛንያ ይመፁ ኣብ ገለ ምሻሎ እዚ ናይ ማይ ዝሃርመሉን ገለመታትን። ሶ ነዚ ህዝብስ ከመይ ጌርካ ኢኻ ትዓግቶ? እዚ ኩሉ ናቱ ናብራን ናቱ ፊውቸር ምስ ምንታይ ዝተኣሳሰረ? ምስ ኔቸር። ሕጂ ጥልያን ስለ ዝመፀ ስለ ዝገበሮ ነቲ እንታይ ሽሙ ነዚኦም ሞት እንታይ ሽሙ ክትገብሮ ፅቡቅ ኣይኮነን። ኣነ ኣብዚኣ እኳ እየ ዝብል፣ ስትራቴጂን ኣጠማምታን ዓቢ ሓንጎል ይድሊ፣ ዓቢ ንቕሓት ይድሊ። ሕቶ ናትናን ናትኩም ኣይኮነን። ሕጂ ኣብ ኣቑሑት ኣይኮንና ንዛረብ፣ ኣብ ፊውቸር ኢና ንዛረብ። እዚ እቲ ኢሹ ፊውቸር። ከምቲ ጽቡቕ ንትምነ ነብስና፣ ንሕና ከማን ንኢትዮጵያ ጽቡቕ ንትምነ። ምክንያቱ ጽቡቕ ናቶም ሲ ኣብ ሃገሮም ንዓና ጽቡቕ እዩ። ፋሕፋሕ ተበሉ ንሕና ከማን መትሓዚ የብልናን ዳሕራይ። ስለዚ ሲ፣ እዚ ክርዳኣና ዝግባእ ነገር እዩ። ሕቶ ብዓድታት ኣብ ገለ፣ ኣብ ገለ፣ ኣብ ገለ። ሕጅስ ምኽባር ሕጊ፣ ዓለም ለኻዊ ሕጊ ምኽባር ናቲኦም ዝፈረዱ፣ ንሶም ዊን ከም ዝበሎም ኣይኮነን ፈሪዶም። መዓት ሪፈረንስስ፣ መዓት መርትዖ፣ መዓት ገለመታት። ሕጂ ንበል ንኣብነት ኣብ ናይ ሓንሽ እቲአን ደሴታት፣ ዘይውነና ደሴታት እየን ኢለን ዝፅውዓ ነይረን። ምክንያቱ ሓደ ካብቲ ሙሽኪላ ዝፈጥሮ እንግሊዝ እዩ። ግን ከይዳ እቲኣ ነገር 73 መንግስቱ ሓሲቡ ነይሩ ሙሽኪላ ክገብር ምስ የመን። ግን ይመስለኒ፣ ምዒዶሞ። እዚኣ ዓባይ ሽግር ክትፈጥር እያ ምስዚኦም ዓረብ፣ እዚኦም ዓረብ ከዓ ነቲ ዝድግፎ ስለ ዝኾኑ ነዚ ገድሊ ናይ ኤርትራ ባባባባ ኢሎሞ፣ ኣልሙሂም ገዲፍዋ እቲኣ ስቶርያ። ኣብ መወዳእታ ፍርዲ ምስ መፀ ኩሉ ሓደ ናቱ ኣርጉመንት ኣቕሪቡ፣ ማለት ኤርትራ ኣቕሪባ፣ የመን ኣቕሪቦም ገለመታት። ኣነ ዝገረመኒ ሓደ ካብቲ ዲሳይሲቭ ውሳነ ዝተወሰነ እቲ ፍርዲ ንየመን ትኹን እዚኣ ደሴት እዚኣ ኣብ 1962 ናይ ኣረብ ሊግ ልኡኽ መፂኡ ነይሩ። ውግእ ሕድሕድ እዩ ነይሩ ብዛ ዓዲ። ሕጂ ንኩሉ ቦታታት ኣብፂሖሞም፣ ሓደ ካብቲ ቦታ ዘብፅሕዎም ደሴት ናይ ሓንሽ እያ። ስእሊ ምፅኦም፣ እንሀልኩም ኣረብ ሊግ ባዕላ መፅያ ምስቲ ዴሊጌሽን ናታ። መዓዝ እዩ እዚ? 62። እዚኣ ከም ዓባይ መርትዖ እኳ እያ ነይራ። ምክንያቱ እንግሊዝ ኣብዚ ሓደ ዓብዪ ምስማር እዩ ፈጢሩ ከይዱ። ሶ፣ እዚኦም ዝፈርዱ ብዙሕ ረቋሒታት ኣብ ግምት ኣእትዮም እንታሽሙ እዮም ዝፈርዱ ማለት እየ። መዓዝ እዩ ትማሊ ሓደ ይዕልለኒ ነይሩ። ኣብ ዓዲ እንግሊዝ ነይሩ። ኣብቲ ግዜ መንጎናን መንጎ ኢትዮጵያ ነይሩ፣ እቲ ተረፍ ስርዓት ናይ መንግስቱ ብላስ ንሶም ነይሮም። ሓንቲ ዝደፍኣላ ዝነበረ ካርተር፣ ይገርመካ እዩ፣ ስጋብ ክንዲ ምንታይ እዩ ጽንዑ እዚኦም ሰባት። ኮንቪንስ ንክገብሮም ንኢህወደግ፣ እቲ ኣድሚኒስትሬሽናል ትካላት ናይ ኢትዮጵያ ብኣምሓራ ስለ ዝመሓዳደር ማጆሪቲ ንሱ ክትንከፍ የብሉን። ምክንያቱ ሃይ ስኪልድ ስለ ዝኾነ እዩ። ዓዲ ብሽም ማዕርነት ኢልካስ ክተነቓቕቖ እቲ ኣድሚኒስትሬሽን ቅኑዕ ኣይኮነን። ገለ ትማሊ ይዕልለኒ ነይሩ ሓደ። ዝገርመካ ኢሉኒ፣ ብዛዕባ እዚኣ ነጥቢ ክንደይ ክትዕ፣ እቶም ዝፈረድዎ ከም ውዱእ ኢልካ ኢኻ ትወስዶ፣ ኣብ ግብሪ ኢኻ ክትውዕሎ። ኣብዚኣ ኢትዮጵያ ኣብ ግብሪ ክትውዕሎ ኣይከኣለትን። ምክንያቱ እቲኣ ምክንያት ዘቕርብዋ ዝነበሩ ዓድታት ተመቒለን ስድራ ቤታት ክምቀሉ እዮም፣ ገለመለ ገለመለ። ስለዚ ኮፍ ኢልና ኮምፕሮማይዝ፣ ንሕና ኣብዚኣ ንህበኩም፣ ንስኹም ኣብዚኣ ትኾኑ። እዚ ከምዚ ዓይነት እንታይ ሽሙ መንግስቲ ናይ ኤርትራ ኣይተቐበለቶም። ብመሰረት እቲኣ ተሓንፂፃ ብኣ ገይራ ክትውዳእ ኣለዋ። ግን ናትና ኢሹ ኣነ እዚ ክውዳእ እዩ። ኤኒወይ፣ ብከምዚ ክቕፅል ኣይክእልን እዩ። ኣብ ዝሓለፈ 20 ገለን ዓመታት ዝተፈጠረ ዲዛስተር መን እዩ ሓላፍነቱ ዝሽከም? ፅባሕ ኢሳያስ ኦኬ ወዲእና ኣለና እቲኣ ስቶርያ፣ ሕጂ ብዛዕባ ናይ ሃገር ምህናፅ ስለ ዝኾነ ንስኹም ተቃወምቲ ዘለኹም እዚ ንዑ እንታይ ሽሙ ግበሩ፣ ናትኩም ሰልፍታትን ገለመታትን ዴሞክራሲ ከዓ ክንተኣታቱ ኢና። ከምዚ ናይ ሳልሳይ ዓለም እዚኦም ኩሎም ዝጭድሩ ንሪኦም ኣብ ወፃኢ ኩሎም ጎዮም ክኸዱ እዮም። ምክንያቱ እቲኣ ኬዝ ከመይ ጌርካ ንስኻ ኦፖዚሽን ትኸውን የለን። እቲ ስትራቴጂካዊ ኣጠማምታ ናበይ ገፁ ክኸይድ ብድሕሪ ሕጂ እዚ ህዝቢ፣ እዚ ሃገር ናበይ ብኸመይ ጌርካ ኢኻ እሞ ክትሃንፆ? ኣነ ከምኡ ዓይነት ክትዕ ሰሚዐ ኣይፈልጥን ኣብዚኦም ኦፖዚሽን። የብሎምን ወላ መተካእታ ተሞተ ኢሳያስ። ፅባሕ ድሕሪ ተባኢሶም በዓል የማነ ገብረኣብ። ስለዚ በዚ ደገ ዝሪኦ ዘለኹ የለን። ምናልባት ካብቲ ውሽጢ ንሱ ከዓ ካብቲ ህግደፍ እዮም ክመፁ ዝኽእሉ። ምን ኣሎ? ፅፉፍ ኣሰራርሓ፣ ፅፉፍ ኣረኣእያ፣ ፅፉፍ እሞ ለይትን መዓልትን እንዳሰራሕካ ኣብቲ ህዝቢ ነቲ ናትካ ኣረኣእያ ሲ ንሃገር ምህናፅን ገለመታን ዝፅዕር ሰብ የለን። ኣይረኣናን ከዓ። ኣብ ካልእ ኣርእስቲ ኣትየ፣ ይቕሬታ፣ ይቕሬታ። ኦኬ። ኦኬ፣ ታንክ ዩ ጋሻና፣ ታንክ ዩ። ክንቅፅል ኢና። ሊዮኒ፣ መርሓባ ሊዮኒ ኣለኻ ኣብ ሪጋ። ሕራይ፣ ቴንክ ዩ ሓይሊ መንእሰይ። ቴንክ ዩ ኣያና ቀይሲ። ወል፣ እቲ ሓፈሻዊ ጂኦፖለቲካውን እቲ ዘሎ ኩነታት ስእሊ ክትበና ፀኒሕካ። ኣነ ሕቶይ ከቕርባ ደልየ ዘለኹ፣ ገለ እኳ ኣብዛ መጨረሻ ትንክፍ ኣቢልካ ፀኒሕካ። ግን እንታይ እዩ እቲ ሕቶይ ክሓተካ ፀናሕኩ፣ ከም ኩሉ ኣብቲ ቃልሲ እስኻ ኣብ ኩሉ ቦታታት ዝሃነፅካዮን ዝገበርካዮን ነገራት ኣብቲ ቃልሲ ኩሉ ስኑድን ፅሑፍን እዩ። ኣብዚ ጉዳይ እዚ፣ ነዚ ሕጂ ናይ ፖለቲካ፣ ጂኦፖለቲካ መፂኡ ዘሎ ምቅያራት ኣብ ናይ ኣፍሪቃ እቲ ሓደ ዓብዪ መገዲ ስእልታት ክትቦ ዝፀናሕካ፣ ኣብ ኤርትራ እቲ ስርዓት ነዚ ጉዳያት እዚ ንረብሕኡ ክቕይር ክገብሮ ዝኽእል ማኑቨራት እሞ እቶም መብዛሕትኦም ኣብቲ ስርዓት ዘለዉ ኣገልገልቲ ናይቲ ህግደፍ ዘለዉ ሕጂ ብቐረባ ትፈልጦምን ብቕዓቶምን ሚዛኖምን ትፈልጦ ስለ ዝኾንካ ይኽእሉ ዶ? ሓደ መስቲ ዲፕሎማቲክ ስትራቴጂ ዘይምህላዎም፣ ካልኣይ ኣብ ኮርነር፣ ፖለቲካዊ ኮርነር ኣትዮም ብምህላዎም፣ ካልኣይ እቲ መቐይሮ መፂኡ ዘሎ ብኢትዮጵያ ሓደ ሰፊሕ እንኮላይ ንኣፍሪቃ ብዓብዩ ናይተን ክትጠቕሰን ፀናሕካ ሃገራት ምትእትታው ኣብቲ ናይ ቀይሕ ባሕሪ ኣብ ዝመፃሉ ኩላ ግዜ ሓደ ነገራት ይፍጠር እዩ። ኣብቲ ሬድ ሲ ስቶርም ድብልዎ ይፍጠር እዩ፣ ኣብ ኣፍሪቃ ይኹን ኣብ ሃገራት ዓረብ። ነዚታት ማኑቨር ገይሮም ንረብሕኦም ክቕይርሉ ዝኽእሉ ካርታታት ኣሎ ዶ? ሕጂ ካርታ ክብለካ ከለኹ ክፃወትሉ ዝኽእሉ ናይ ፖለቲካ መዳይ ማለት እዩ። ኣብቲ ስኻ ዝነበርካሉ ዕላማን ዓቕምን ክስታዮምን ትፈልጦም ኢኻ። ስለዚ ነዚታት ነገራት እስከ እስኻ ከም ስእሊ ሚዛንን ርኢኻ ኢኻ ክትህበና ንምባል እየ። ታንክ ዩ ኬሲ። ይቐኒየለይ። እንደ ኣነ ኣብቲ ውሽጢ ስርዓት ክንርኢ ተኾና፣ ብጀካ ኢሳያስ ካልእ እኳ ዘይረብሑ እዮም። ሓቂ ምዝራብ ኣነ ኣይፈትዋን እዚ ንሰብ ምቅላል፣ ግን ከም ዓቕሚ ምራ ኣነ በቲኦም ዝፈልጦም ሰባት ኣለዉ ኢለ ኣይሓስብን። ምናልባት እቲኦም ተኣሲሮም ኣለዉ ድዮም ብህይወቶም የለውን ኣይደኖ፣ እቲኦም ብቕዓት ነይርዎም፣ ተመክሮ ነይርዎም፣ ምናልባት ንሶም እዮም ፈጢሮሞ ነዚ ካሪዝማ ናይ፣ ግን ኢሳያስ ኣለዎ ፖቴንሻል። ንሱ ፖቴንሻል ናቱ መዓዝ ጠፊኡ ዝፅላለ ምስ ጀመረ ናይ ዶባትን ናይ ገለመታትን እዚ ዳሕራይ እቲ ሃገር ሲ ከም ዱካን ሓደ መዓልቲ ትኸፍት፣ ሓንቲ መዓልቲ ትዓፁ። ሕጂ ከዓ ምስ ሱዳን መዓት ጣጣ እዩ ተፈጢሩ ዘሎ። ኣብዚ ምሕወር ይበሃል፣ ሓደ ክንፊ ናይ በዓል ስዑድያ ኢማራት እዩ ሒዙ ስለ ዝኾነ ሕጂ ዝኽሰሱ ዘለዉ ቀጠር፣ ቅድሚ ሕጂ ከዓ ምስ ቀጠር ፅቡቅ ዝምድናታት ነይሩ። ሕጂ ከምዚ ዓይነት ናይ ዋጋ ዕዳጋ ዓይነት ፖሊሲታት ሲ መዓት ክኢልዎ እዩ ነይሩ። እዚ ከዓ ከምኡ እዩ እንትን ኢልዎ እምበር ሂስቶሪካሊ እዩ ዝኸይድ ናይዚ ከባቢ ምሟት እዮም። ሓደ ንሶም ነንሕዶም ኣይሰማምዑን እዮም። ብፍላይ እቲኦም ሚሊታርሊ ሕጂ ቀይሮም እንተዘይኮኑስ ነዊሕ እየ ገይረ ዘለኹ፣ ነንሕዶም ኣይሰማምዑን እዮም። ብቕዓት ከም ብቕዓት ሃንድል ንምግባር ንስቴት ዘለዎም ኮይኑ ይስምዓንን። እሞ ስቴት ናይ ቀደም ዘይኮነሲ ሕጂ ስቴት ክትገብር ተኾንካሲ ነቲ ቅድሚኡ ዝፀንሐስ ከመይ ጌርካ ትሰግሮ ይግባእ። ከምኡ ዓይነት ክእለት ዘለዎም ሰባት ኣለዉ ኢለ ኣይሓስብን። ምሁራት ኣለዉ፣ በዓል የማንን በዓል ገለመታን። ትምህርቲ what it means ተቐባልነት እዩ ኣብቲ ውሽጢ ህዝቢ። የሕዝነካ እዩ እቲ ኩነታት ኤርትራ በፂሓቶ ዘላ፣ ናይ ብሓቂ የሕዝን። ምክንያቱ ምስዚ ናዕቢ ተፈጢሩ ዘሎ ኣብዚ ከባቢ እዚ እሞ ሓንቲ ሃገር ዋን ማን ሰይ ዋን ማን ምምሕዳር እሞ ሰብ እዩ መወዳእታ ዋላ ተዓንቂፉስ ክመውት ይኽእል እዩ። እሞ ናበይ ገፁ ድሓር ህዝቢ? ዳሕራይ ሓንቲ ነገር ከዓ ክንርስዓ የብልና። ንሕና ኩሉ ግዜ ኣብዚ ናይ ደገ ዘለዉ ኤርትራውያን ኢና ንትኩር። ናቶም ኩነታት፣ ናቶም ነንሕድሕዶም ባእስን ገለመታትን፣ ቀቢላ ኢልካ ዶ ሃይማኖት ኢልካ ዶ፣ ምናልባት ኣብዚ ናይ ደገ ንነብሮ ስለ ዘለናስ ብዙሕ ንሰምዕ ንኸውን። ሎሚ ውሽጢ ኤርትራ ኣሎ እዚ ነገር። ኣብ ውሽጢ ኤርትራ እዚኣ እቲኣ ነጥቢ ዝበልኩ ሓደ ካብቲ ሳዕቤናት ናይዚ ናይ ዶብ ነቲ ሃገራዊ ፒስ ባይ ፒስ ወይ ጡብ ባይ ጡብ ዝተሃነፀ ኣብ ውሽጢ ነዊሕ ብረታዊ ቃልሲ ንሱ ንገዛ ርእሱ ሲ ተሃስዩ፣ ተሃስዩ። ኣብዚ ናይ ኣኽርያ ኣብ ድያ ቤት ትምህርቲ ሲ ኣብ መወዳእታ ሲ፣ መጀመርያ እኳ ከይዶማ መድረሰት ኣብድያ ኣይኮነን ዓፅዮማ። መጀመርያ እኳ ኣብቲኦም ናይ ካቶሊክ ሲ ንዓ ዓፅዮም ዝተዛረበ ሰብ የለን። ዳሕራይ ከይዶም ኣብቲኣ ቤተክርስትያን ናይ ኦርቶዶክስ ከይዶም ዓፅዮም፣ ቤት ትምህርቲ ኣሎ ይመስለኒ፣ ብኡ ከዓ ዓፅዮማ ንዓ። ዳሕራይ ከይዶም ኣብቲኣ ናይ ኣኽርያ፣ ናይ ኣኽርያ ባርዕ ፈጢራ። ምክንያቱ ኖም ኣስላም ገለ፣ ወዮ መንግስቲ ለባም ኮይናሲ መልሲ ቁኑዕ ዶ ትህቦም? ኣያና ዑስማን ሳልሕ ወፂኡ እዚኦም ሲ ኣላሁ ኣክበር ስለ ዝበሉ እዚኦም ኣይሲስ እዮም፣ ዳዕሽ እዮም። ናይ ቆልዑት ስራሕ እዩ። ከመይ ጌርካ ንህዝብኻ ከምኡ ትብል? ከይዝ ኣሎ ብቅድሚኦም ናይ ቤት ትምህርቲ። ንስኻ ነቲ ሃገራዊ ስምዒታት፣ ጡብ ጡብ ዝተሃነፀ፣ ብደም ናይ ክንደይ ጅግና ንዑ ኣፍሪስካስ ነዚኦም ትኸሶም? ዝዛረቡኻ ዘለዉ ብዛዕባ ቆልዑት ዝመሃሩ ቁርኣን ከይትኽልክሎም ገለመታት እንተዘይኮነስ እንታይ እሞ እቲኣ ስኮላ እምንን ዚንጎን እያ ተወዲኣ እቲ ስቶሪ። ሓደ ዓቢ ሓላፊ መፂኡ ሲ ኣይሲስ ክብል ንህዝቡ ይርድኦ እዩ። እቲ ታሽሙ ናይ ብሓቂ እቶም ኣይሲስ ኣብዚ ሰብ ይሕቡ መገዲ ከመይ ጌርካ? ስለዚ ኣት የለን። ኢቭን ኣብቲ እንታሽሙ ሒዞም ኣወል ኣሪጎም፣ ናይ ብሓቂ ኣሪጎም፣ ኣሪጎም ነዊሕ ዝፀንሑ ኮይኑ ይስማዓኒ፣ ብፍላይ እቲኦም ጀነራላት። ሶ የሕዝነካ እዩ ናበይ ገፁ። ስለዚ እዩ ንሕና ካብኡ ተበጊስና ሲ ኩሉ ግዜ ሲ ነቐፌታና ሓደ ሓደ ግዜ ከዓ ኣዝዩ ሕሉፍ ይኸውን። ነዚኦም ኦፖዚሽን ግን ይረኣየካ እቲ ኢሹ ዓብዪ ምዃኑስ እዚኦም ከዓ ብንኣሽቱ ነገራት ይጨማለቑ፣ ሱቕ ኢሎም ይፈላሰፉ። እቲ ጉዳይ ከዓ ዓብዪ እዩ። ኢሳያስ ተሓመመስ ሙሽኪላ እያ። ዳሕራይ ኢሳያስ እንታሽሙ እዩ ዝህቦ? ብዓቐኑ እቲኣ መንግስቲ ብኣተሓሳስብኡ ብገለመታት ኩሉ እቲኣ ቤት ፅሕፈት ናቱ እያ እኳ ትካይዳ። እቲኦም ካልስ ሳምፕልስ እዮም። ከም ሰብና ኢና ንሰርሕ ዘለና፣ ሚኒስትራት ኣለና ንምባል እምበር መን ኣሎ እቲ ሚኒስትር ክውስን ዝኽእል? ኣወል ንሶም በጋጣሚ ናይቲ ግርጭት መንጎ መርሕነት ዝመፁ ሰባት እዮም። ኣነ ዑስማን ሳልሕ ኣፀቢቐ እየ ዝፈልጦ፣ ዋላ ዓቕሙ ይፈልጥ ዋላ ገለ። እስኪ የማነ ገብረኣብሲ ብሓንሳብ ስለ ዝነበርናስ እቲ ወዲስ ኣለዎ ዓቕሚ ኣለዎ ገለመታት እዩ። ከም ትምህርቲ ከም ገለመታት ግን ተቐባልነት ኣብ ውሽጢ እንታሽሙስ የለን። እዚ ዓብዪ ተራ ኣለዎ ብእንታሽሙ። ስለዚ ሲ I don't know ኣነ ከመይ ገይሩ ይፍታሕ፣ ግን ብከምኡ ስልካ ከማን ክትድምድሞ ኣይትኽእልን ኢኻ። ህዝቢ ይፈጥር እዩ ናቱ ክኢለታት፣ ናቱ መራሕቲ ይፈጥሮም እዩ። ኣለዉ ከዓ ብቕዓት ዘለዎም ሰባት ኣብ ወፃኢ። እቲ ምሽክላ እቲ ወፃኢ ዘሎ ማሕበራዊ ኮሚኒቲ ናቱ ሓድነት ፎኩስ ስለ ዝኾነ ይፀልዎ እዩ፣ ይፀልዎ እዩ። ምክንያቱ እቲ ኮንሰፕት ዘሎ ኣብቲኦም ህዝቢ ውሽጢ እዚኦም ደገ ዘለውስ ካባና ይሕሹ፣ ኩነታቶም ካባና ይሓይሽ፣ ትምህርቶም ካባና ይሓይሽ ገለመታት። ስለዚ ኩሉ ግዜ ናበይ እዮም ዝጥምቱ? ኣብ ደገ ዘሎ። ኣብ ደገ ዘሎ ኣብነት ኣይኮነን ንነብሱ። ንዓኻ ከመይ ገይሩ ኣብነት ክኾነካ? ሳክት ብዛዕባ ባንዴራ ድበኣሱ፣ ባንዴራ ናይ ሻዕብያ ወይ ባንዴራ ናይ ኣንቶማቴን ዘላ እቲአን ክልተ ባንዴራ መወዳእታ እኳ ጨርቂ እዩ። ሃገር እዩ በዓል። ኣብ ሙሽኪላ እኳ ኢና ወዲቕና ዘለና። እንታይ ዓይነት ንቕሓት እዩ መወዳእታ ተጎቲቲት? ሰብ ትፈላሰፍ ነይራ ኣብቲ ጎቦታት፣ ገሊኣ ምስ ቻይና፣ ገሊኣ ምስ ሩስያ እኳ እያ ነይራ። ምንታይ ኢና ወ ዘለና? እዚ ሓደ ካብቲ ሳዕቤን ፖሊሲስ ናይዚ መንግስቲ እዩ። ኣዕንይዎ ነቲ ኮንሽስነስ፣ ነቲ ሃገራዊ ኮንሽስነስ ኣዕንይዎ። ሎሚ ክመዝኑ ከለዉ እቲ ህዝቢ ምናልባት ኩሎም ኣይኮኑን፣ ግን ብሓፈሽኡ ትሰምዖ ኢኻ እቲ ሕካያታት። መን መፀ፣ እዚ ብዛዕባ ሓማሴን ሓሲቡ፣ እዚ ብዛዕባ ኣከለጉዛይ ሓሲቡ፣ እዚ ብዛዕባ ስላም ሓሲቡ፣ እዚ እዩ እቲ ትንታነ። ነብስኻ ትፀልእ፣ ነብስኻ ትፀልእ። ክንደይ ክንደይ ጅግና ዝሞተሉስ ንስኻ ተመሊስካ ብዛዕባኡ ክትዛረብ የሕዝን እዩ። ኣነ መልሲ የብላን። ጥራይ ንኺድ ፎርወርድ። እግዚኣብሔር ከም ዝፀሓፎ ንብል። ኦኬ። ወደይ ኣነ ካብኣስ ንላዕሊ የብለይን። ታንክ ዩ፣ ታንክ ዩ ኡስታዝ ኣልቀይሲ። ኢንሻላህ ካብዚ ሕድሪ ጀጋኑና ንሊደርሺፕ ዝኾኑ ገለ ሓሙሽተ ሽዱሽተ መራሕቲ ክንቅርበልኩም ኣብ ሓራን ናፃን ዝኾነት ሃገር ኤርትራ። We shall work hard ከም ትብልዎ ዘለኹም ሃጓፋት ኣሎ ማለት እዩ ምሕደራ ናይ ሃገር። ሰማዕትና እሞ ኣብዚ ናይ ሊደርሺፕ ኣስተምህሮታት ተቀራሪብኩም ፅንሑ። ሻፒሮ ኣለኻ ዶ? ሻፒሮ፣ ሻፒሮ። ብርሃነ ካሳ ኣለና ብላ ኣላ። ኣብዚኣ ኖተ ቤነ ኣላትኒ። ኦኬ፣ ጎ ኦን፣ ናይ ሊደርሺፕ፣ ብዛዕባ ናይ ሊደርሺፕ ብመፅናዕቲ ኣይኮነን ዝመፅእ፣ ተመክሮ እዩ ዝዓበየ ነገር። ኣብ ታሪኽና ይገርመካ፣ ቆልዑት ንኣሽቱ ንፈልጦም ነርና። ኣብ ከባቢ ገደም፣ ኣብ ከባቢ ዓዲ ሹማ፣ ዊና፣ ምክንያቱ ነዊሕ ስለ ዝኾነ ኣብቲ እንታሽሙስ መብዛሕትኦም እቶም ቆልዑት ንኣሽቱ ኣዕሩኽትና እዮም ነይሮም። ይዝከረኒ ኣነ እዚ ናይ ሰብዓታት። መን ይኣምን፣ እቲኦም ቆልዑት ንኣሽቱ ንሶም እዮም ነይሮም መራሕቲ ብሪጌዳት ኣብ ናቕፋ። በቲኣ ዝመሃረቶም ሰውራ፣ ራብዓይ ክፍሊ፣ ሓምሻይ ክፍሊ፣ IQ ናቶም 10 by 10። እዚ እቲ መሪሕነት። ይዝከረኒ ምናልባት ኣለዉ እኳ ሓደ ሓደ ፅቡቕ ነገራት ኣለዉ፣ ሓደ ሓደ ፅቡቕ ነገራት። ብዛዕባ እዚኣ ኣርእስቲ ሓንቲ መዓልቲ ኣዕሊልና። ክትዕ እዩ ነይሩ። ኣነ ነይረ፣ እብራሂም ነይሩ ይመስለኒ፣ ዓሊ ነይሩ። ሕጂ መፂና ንዛረብ ነርና ብዛዕባ፣ ኣነ ሕጂ ኩሉ ግዜ፣ ኣኺ፣ እዚኣ ኣረጊት መሪሕነት ናይ ሻዕብያስ ማርቴሎ ሒዛ ነቲ ሰከንድ መሪሕነት ርእሱ እንዳሃረመት ስጋብ መዓዝ ኢና ንሕና ብከምዚ ክንከይድ ገለ። ኣነ ኣምፂኣ እቲኣ ዘረባ። ሕጂ ምፅኡ ንሱ ቬሪ ሎጂክ ኣምፅኡ። ሽግር ናይ ምሁራት የብልናን ኣለና። ኣብ ኣሜሪካ፣ ማእኸላይ ምብራቕ ዶ ገለ፣ ሕጂስ ምሁራት ኣምፂኻ፣ ኣነ ቃልል ተራ ናይ ምሁራት ኣይኮነን። ከም ምሁር ምስ ዓቕሙ እዩ ዝመፅእ። ግን ኣሎ ሪያሊቲ፣ ምጭምላቕ ዝበሃል ነገር ኣሎ። ንሕና ምንታይ ኢና ንነብር ዘለና? ሳልሳይ ዓለም ኢና ንነብር ዘለና። መብዛሕቶም ናትና ሊደርሺፕ፣ ኣብነት ኣነ ከምፅእ፣ ውጩ ምሽ ይዝከር እዩ፣ ብዘይግድስ ናትና ፖለቲካዊ መርገፂ ብልዕሊ ውጩ፣ ኣላህ ይርሓሙ ዓላ ኩሉ ሓል። ውጩ ሓረስታይ፣ ሓረስታይ ግን ተዋጋኣይ ገለመታት ከምኡ ዓይነት ኣይኮን ኮይኑ ኣብቲ ሰራዊት። ዑመር ጠዊል፣ ዑመር ጠዊል ካልኣይ ክፍሊ እዩ። ሓላፊ ናይ ሃይ ስታፍ ናይ ሰራዊት ናይ ኤርትራ እዩ ነይሩ። ጠጠው ዘበሎም ኣብ እንታይ ትበሃል እዛ ዓቐብ ባሩንቶ መፂኻ ንመንደፈራ ትወስድ። ኣነ ዝገርመኒ ነገር ናይ ዑመር ጠዊል ካርታ ኣይንብብን እዩ። ካርታ ኣይንብብን እዩ። ምክንያቱ ሲ ካርታ ቁሩብ ስታንዳርድ ድልየካ ንዓ ክትንብብ፣ ፀላኢ በዚ ኣትዩ፣ ፀላኢ በዚ ወፂኡ፣ ንሕና በዚኣ ክንሕዝ፣ በዚኣ ንኸይድ ገለ መሳት። ዝገርመካ ልዕሊ ካርታ ኣለዎ ተውህቦ። ኣሎ ናይ ስእሊ ነቲ ኔቸር። ሕጂ ብኸመይ እዩ ዝገልፀልካ? ኣብቲ ኣገረብ በቲኣ ስንጭሮ ዘላ፣ ብድሕሪኡ ትወርድ ፃዕዳ እምኒ ኣላ፣ ድሕሪኡ በቲኣ ትኸይድ እንድዒ ገለ ኣላ። ኣነ ከመይ ገይሩ ሓደ ግዜ ምስ ረኣዮስ ከምዚ ፊልም ካሜራ ኣብ ርእሱ እንታይ ሽሙ ይኸውን? እዚ ተውህቦ እዚ ናይ እዝግሄር ሕቶ እዩ። እዚኦም እዮም ዓይነት መራሕትና ዝነበሩ። ከምኡ መን ርኤ ኣነ፣ ማሕሙድ ሓሰብ ናይ ተጋድሎ ሓርነት ዝተቐተለ ከሰላ ድዩ ናብ ሱዳን ቀቲሎሞ። ካብቲኦም ዓበይቲ ወተሃደራት ናይ ተጋድሎ ሓርነት። ሓደ ግዜ ኣነን ድሩዕን ከይድና ናይ መዳፍዕ ፕሮብለም ነይሩ። ሕጂ መወዳእታ እቲኣ ባእሲ ኣብ መንጎ እቲኦም ተጋደልቲ እያ ሙሽኪላ ፈጢራ፣ ስሒቦሞ ነቲ መዳፍዕ፣ ይመለስ እቲ መዳፍዕ። ሰሜናዊ ባሕሪ እዩ ነይሩ እቲ ዘረባ። ሕጂ መወዳእታ ተረዲእዎ እቲ ነገር ግጉይ ናይቲኦም ኣብኡ ዘለዉ ሓለፍቲ ዝፈጥሮ ሽግራት እዩ ገለመታት ተባሂልና። ሕጅስ ንገልጽ ነርና በየን ቦታ ክሕዙ ኣለዎም ንሶም፣ እቲ መዳፍዕ በየን ገይሮም ክተኽልዎ ገለመ። ኣነ ገሪሙኒ ናይቲ ሰብኣይ እምኒ እምኒ ይፈልጦ እቲ ቦታ። በቲኣ ምስ ከድካ በቲኣ ምስ ወረድካ ዓባይ እምኒ ኣላ፣ ዳሕራይ ገረብ ኣላ። ኣነን ድሩዕን ሲ ወላ ሓንቲ ከይተረዳእና ወፂና። እሞ ጀማዓ ክመፁ ከዓ እዮም ይረዳድኡ፣ ንሕና ንፈልጦን ኢና እዚ። ኣነ እንታይ ሽሙ መሲሉኒ ካርታ ኣምፂኡስ ፔንስል ናቱስ በዝን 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 ኩሉ እቲ ኤርያ ግንባር ብምሉኡ ኣብ ሓንጎሉ ኣሎ፣ እምኑን ገረቡን ሳዕሩን። That's the leadership። ከምዚኦም ዓይነት ሊደርሺፕ ዘሎ። ኣነ ሓሊፉ። ታንክ ዩ፣ ታንክ ዩ። ናይ ብሓቂ። ኣብ ካልእ ሕካያ ከይንኣቱ። ኖ ኖ፣ ጽቡቕ ጽቡቕ ናይ ተመክሮታት ሊደርሺፕ ኣድላይ እዩ። ኣብቲ ፈልሲ ናይ ሕብረተሰብና ዝበቆሉ እሞ ከዓ ናይ ሜሞሪ ጥራሕ ዘይኮነስ ዓይኖም ከም ካሜራ እዩ። ኣብ ውሽጢ ኣትዩ ከዓ ኮምፒውተር ይኸውን ማለት እዩ እቲ ስእሊ። ጽቡቕ ተመክሮታት። ናብ ሓተቲ ክንከይድ ኢና። ሻፒሮ ድዩ ነይሩ ዓንተ ወይ ዋላ ወዲቑ ድዩ? ሽዳ፣ ሽዳ ኣለኻ ዶ? ሽዳ 44። ሻፒሮ ኣብ ሪጋ ነርካ ኣለኹ። እንተዘይተጋግየ። ኣለኹ። ኦኬ፣ ጎን ሽዳ። ስማዕ ኣለኹ ዲ ሓደ ሓደ እስኪ? ሰማዕካ ኣለኹ ኣነ። ኦኬ፣ ኣያና ኣሕመድ ቀይሲ፣ የቐንየልና። ኩሉ ግዜ ክትመፅእ ከለካ ኣብዚ ብዙሕ ነገር ኢና ንምሃር ካባኻ። ከመስግነካ ፈቱ። ሓንቲ ሕቶ ክሓተካ እየ። እዚ ኣረኣእያ ናይ ኣሜሪካ ብፍላይ ብደረጃ ዓለም ይቕየር ኣሎ ማለት እዩ። እቲ ኣብቲ ከባቢና ዘሎ ስትራቴጂካዊ ኣጠማምታ ከዓ ምስኡ ይቕየር ኣሎ። ሕጂ ብዝሓለፈ እዋን ሓደ ልኡኽ ሰይዳ ነይራ ንኤርትራ። ሕጂ ልክዕ ካብቲ ኤርፖርት ከይወፀ ከዓ ስቴት ዲፓርትመንት ከዓ መግለፂ ውፅኡ ማለት እዩ። ሕጂ እንታይ ኣነ ደልየ፣ ምናልባሽ ንስኻ ብናትካ ማለት ኣጠማምታ ርእይቶ ናይ ኣሜሪካ ኣብዚ ብፍላይ ኣብዚ ናይ ኤርትራን ኢትዮጵያን ሕጂ ድመፅእ ዘሎ ተበግሶታት እንታይ ኮን ይኸውን ኢልካ ትሓስብ? ኣብ መጨረሻ ኸ ብፍላይ ናይ ኤርትራ ኸ ቀፃልነት ናይ ኢሳያስ፣ ትርኢቶኦም ኣብ ቀፃልነት ናይ ኢሳያስ ከመይ ኮይኑ ይስምዓካ? የቐንየለይ። ኣነ እኳ ብዙሕ ኢንፎርሜሽን የብለይን፣ ግን ብሓፈሽኡ ክዛረብ ይኽእል። ኣሎ ሓድሽ ኣጠማምታ ናይ ኣሜሪካ ነዚ ኤርያ እዚ። ንሱ ከዓ ምስዚኦም ዝስዕብዎም ኣብዚ ከባቢ ሴትል ንክገብርዎ በቲ ንሶም ዝደልይዎ ዳይሜንሽን ንክኸይድ፣ ኣክቹዋሊ ምስ ናይ ኢራን ከመይ ጌርካ ተዳኽማ፣ እዚ ኩሉ ዝግበር ዘሎ ብየመን እኳ ሕቶ ናይ ኢራንን ኣንጻር ኢራንን ገለመታትን። ግን ናይዚኦም ዓበይቲ ምስ ምንታይ እዮም ዝተኣሳስሮም? ኣብቲ ከባቢ ተፈጢሩ ዘይኮነስ ጀነራል ግሎባል እዮም ጥምቶ ነቲ ነገር። ኣነ ከም ዝመስለኒ እዚ ኣድሚኒስትሬሽን ናይ በዓል ትራምፕ ዓይነት ምስኦም ክገጥሙ ዝኽእሉ፣ ገጥሙ ኣንጻሮም ዘይኮነስ ማች ዝገብር ምስ ኣተሓሳስባ ናቶም ከምዚ ካራክተር ናይ በዓል ኢሳያስ እዩ። ምክንያቱ ሓያል መራሒ፣ ኮንትሮል ዝገብር፣ ቁሩብ ጥራይ ናቱ ዲማንድስ ከመይ ጌርካ ተቕርበሉ ቁሩብ ንክሰርሕ ምሳኻ። ኣነ ይመስለኒ እዚ ብዝያዳ ከዓ እቲ ኣፀገም እቲ ኦፖዚሽን ምጥሙ፣ ኦፖዚሽን እዚስ ሚዛን ምስ ፈጠርሞ ስለዘየለ እቲ ስእሊ እኮ እዩ። ስለዘየለ እቲ ስእሊ መብዛሕትኡ ዝሕመየቲ ስርዓት መንእሰይ ጠንጢኖም ይሃድሙ፣ መወዳእታ ቪክቲማይዝ ኮይኖም፣ እዚ ናይ ሳዋ ጉዳይ ነዊሑ፣ ዕድመ ናይ ሰብ ኣብኡ ተወዲኡ፣ ንሱ ኣለዎ መልሲ ነዚ። መልሲ ኣለዎ። ደረቕ እዩ ከዓ ንሱ፣ ሓደ ሰፊሕ ዓይነት እንዲ፣ ፍንዮም ከይዶም፣ ሓተላ ወይ ጓሓፍ ናይ እቲ ሕብረተሰብ እዮም ኢሉ ወላ ኣብ ናቱ ኢንተርቪው ከምኡ ኢሉ ተዛሪቡ። ብዛዕባ ንሕና ነዚ ነዊሕ ናይ ወተሃደራዊ እንታሽሙስ ምኽንያቱስ እቲ ናይ ውግእ ሕቶ ምሳና ኣንጻርና ተገቲሩ ዘሎ ናይ ኢትዮጵያ እዩ። ሶ እዚአን እንተተፈታሓ፣ ሊደር ከም ሊደር ኮይኑስ ክቕጽል ይኽእል እዩ ምስኦም። ምኽንያቱ ዓይነት ኣተሓሳስባ ናይ በዓል ኣድሚኒስትሬሽን ናይ ትራምፕስ ናብኡ ገጹ ዝምርሕ እዩ። ንሱ ከዓ ኢሳያስ ከምቲ ኩላትና ንፈልጦ ኢና። ትማሊ ምሸት ዝገበራ ኣሉ ይብላ ንግሆ፣ ትማሊ ምሸት ጸላኢኡ ዝነበረ ንጽብሒቱ ዓርኩ። ሶ ነፋሒቶ እዩ፣ ክቕየር ይኽእል እዩ። ከመይ ገይራ ኣብቲ ኣረብ ሓንታ ሽሙ እቲ ጸገም ንሱ ይኮነን። እቲ ጸገም ንሱ ይኮነን እምበር ኣብዚ ዘሎ እንታ ሽሙ ሓደ ሓደ ግዜ ይሽግረካ ብኸመይ ጌርካ ኢኻ ትርድኦ። ሕጂ ናይ ፍራንሳ ኣብዚ ውግእ ናይ ሕዴዳ ከም ዘላሲ እንታይ የምጽኣ ፍራንሳ ጥር ኢላ ኣብ ናይ ሕዴዳ ውግእ ትኣቱ። ነፈርቲ ድስእላን ምንቅስቃስ ዝከታተላን መብዛሕተን ኣብ ልዕልና ዘለዋ ዝንቀሳቀስ ኣብዚ ኤርያ እዚኦም ሑቲን ኮንትሮል ዝገብሮ ኣሜሪካን። መምርሒታት ዝህቡ ታርጌትስ፣ ጌጋ ከይግብር፣ ሰላማዊ ህዝቢ ከይትንከፍ፣ ንሱ እዩ ስራሕና እምበር ስጋብ ክንድዚ ሓገዝ ኣይንህብን ኢና። ንሱ እንዲ ዝቐንዲ መብዛሕትኡ እዚ ዝመውትን ግዳይ ናይዚ ውግእ ኮይኑ ዘሎ እቲ ሰላማዊ ህዝቢ እዩ እምበር እቲ እንታሽሙ ኣይኮነን። እቲ ንሶም ጸላኢና ዝብልዎ። ሶ ይሕርበተካ ሓደ ሓደ ግዜ። ትማሊ ትማሊ ከዓ መግለጺ ነይራ ኣብ ዩናይትድ ኔሽን ኣብ ሮኬት ዝሰድዎ ንስዑድያ ሲ ገለ ኢድ ከም ዝረኸቡሉስ ናይ ኢራን፣ ሜድ ኢን ኢራን፣ ገለ ስፔር ፓርትስ ናይቲ ሮኬትስ። ሶ ጃስቲፋይ ንክገብርዎ ነቲ ውግእ ዝካየድ ዘሎ እዚ። ስለ ክሊየር ኣይኮነን ናበይ ገጾም እዮም ዝመርሑ። እቲኣ ሓንቲ ትረኣየካ ፖለቲካሊ እዚ ኤርያ ብድሕሪ ሕጂ እስራኤል እያ ትመርሖ እምበር ዓረብ መይቶም ኣይመርሕዎን እዮም። That's where they are going። እቲኦም ዓረብ ሃፍታማት ከዓ እንታ ሽሙ ተቐቢሎሞ ነቲ ነገር፣ ተቐቢሎሞ ነቲ ነገር። ኣብዚ ጉዳይ ዝኸውን ከምዚ ህዝቢ ናይ ፍልስጤም ናይ ገለመታት ሕጂ ኣብ ውሽጢ ዝሓፀረ ግዜ እቲ ፕሮፖዛል ናይ መሰረታዊ ፍታሕ ናይ ማእኸላይ ምብራቕ ከይዝ ዝብሎ ክእውጆ እዮም። ሕጂ እዚኣ ዲል ኦፍ ዘ ሴንቸሪ ዝብልዋ ኣብዚ ንሕና ዘለናዮ ኩነታት ኢትዮጵያ ወሳኒ ተራ ኣለዋ ኣብዚ ከምዚ። እዚ ወዲ እዚ ሲ ናበይ ገጹ እዩ ዝመርሓ ዘሎ? እቲ ኢንትረስትስ ናይ ቻይና ኣብ ውሽጢ ኢትዮጵያ ኣሜሪካ ብኸመይ ገይራ ትጥምቶ? ምክንያቱ እቲ ራዲካል ቼንጅ ተፈጢሩ ዘሎ ብኢትዮጵያ ሳላ ቻይና እዩ እምበር ኣሜሪካ ዋላ ሓንቲ ሃብዎም። ገለ ገለ ነገራት ንኣሽቱ ሂቦሞም ይኾኑ፣ ግን እዚ ኩሉ ኢንዱስትሪያል ኤርያ ኣከባቢ ናይ ኣዲስ ኣበባ ወይ ባህር ዳር ወይ ገለመታት እዚ ኩሉ ቻይና ዝሰርሕዎ እዮም። ሕጂ ከዓ እዚ መገዲ ሓድሽ ገይሮሞ ዘለዉ ናይ ባቡር መገዲ ስጋብ ታጆራ ስጋብ ጅቡቲ፣ ዳት ሚንስ ሱር ሰዲዶም እዮም። ቻይና ኣብ ኢትዮጵያ ስጋብ ደረጃ ምምርዓው ቻይኒዝ ካብ ኢትዮጵያውያን ጀሚሮም ኣለዉ። ሕጂ ሓድሽ ነገር ከዓ፣ ኣሜሪካ ብኸመይ ገይራ ትጥምቶ? ከመይ ገይሮም ምስዚ ሕጂ ናይ ትሬድ ጸገማት ተፈጢሩ ዘሎ ካብ ትማሊ እዩ ጀሚሩ መንጎ ኣሜሪካን መንጎ ቻይናን። ስለዚ ምልኽልኽ እዩ ዘሎ እቲ ኩነታት። ንሕና ኣብ ኩነታትና ክንዛረብ ተኾና ሓደ እዚ ሰብኣይ ቀልጢፉ ክመውት የብሉን፣ ክቕጽል ኣለዎ ቁሩብ ስጋብ ሰብ ሰብ ትኸውን እምበር ቫክዩም እንተተፈጠረ እቲ ስርዓት it will be disaster። እዚኦም ኦፖዚሽን እዮም ዝብሉ ሰባት ከዓ ለቢሞም ደሜት ኢቭን ከምዚ ናይ PLO ወይ ዝኾነ ነገር፣ ዝጣልዑላ ወረቐት ዝነበረት ኢትዮጵያ ኣብ ጎንና፣ ኢትዮጵያ ኣብ ጎኖም ኣይኮነትን። ኢትዮጵያ ኣብ ረብሓታታ እያ። ብኸምኣ እዮም ሃንድል ገይሮሞ። እዚ ጉባኤ ክገብሮ ዝሓሰቡ መወዳእታ ኢትዮጵያ እያ ፍሽላቶ። ምክንያቱ ናታ ፕሮፖዛል ናይ ምቕናይ ባድመ ስለ ዝነበረ እዩ። ሄደክ ኣይደለየትን፣ ነዚኦም ኣይግድሾምን እዮም ንሶም። ንዕኦም ከመይ ጌርካ ኣብቲ ኣረብሕኦም ታርጌት ናቶም ከም ዝበፅሑ እዮም ዝደልዩ። እዚ ሲ ለቢሞም እቲኦም ኦፖዚሽን ክጥምትዎ ኣለዎም። እዚኦም ምሁራት ናትና ካብ ስቕ ኢልካ ሃለውለው ምስ ኢትዮጵያ ዶ ይሕሸና ምስ ገለመታት፣ ዓጂብ ዘረባ እኮ ኢኻ ትሰምዕ። ከምዚ ኩሉ ታሪክ ዋጋ ዝተኸፈለሱ ጎስዮም ዝኸዱ ሲ እንታይ ዓይነት ሕልና ኣለዎም እዚኦም ሰባት? ያ ከላ ከምኡ ርእይቶ ይሃለኻ ነብስኻ ኣክባ ወይ ነቲኦም ኣዕሩኽትኻ ተዛረቦም። ግን ብምሉእ ህዝቢ ንክትዛረብ ምንቲ ምንታይ መይቶም እቲኦም? ምንቲ ምንታይ እቲ ኩሉ 30 ዓመት እዚ፣ ገጠር ናይ ኤርትራ እኳ ገጠር ኣይኮነን፣ ምድሪ በዳ እኳ እዩ ኮይኑ። ብድሕሪኡ መፅያ እዚኣ ናይ ዶብ ሲ እቲ ብዝሒ ህዝቢ ዘለዎ ዝበሃል ሲ እቲ ሃይላንድስ እዩ መብዛሕትኡ ትግርኛ ዝነብሮ። ኣብ መወዳእታ ዝዘርእ ሰብ ተሳኢኑ፣ ኣረጎት ኣንስቲ፣ ቆልዑት ንኣሽቱ፣ ኣረጎት ሰብኡት ተሪፎም። ምክንያቱ ብልዕሲ የለን። እዚ ኩሉ እንዳኸፈልካስ እንዳረኣኻስ ከመይ ጌርካ ከምኡ ዓይነት ትነጥሮ ነቲ ፋክትስ? ሕልናኻ ይቕበሎም። ግደፎ እቲ ናይ ፖለቲካ ትንታነ ካልእ ዘረባ እዩ። ብፖለቲካ ትንታነ ክንዛረብ ተኾንና ንሓዋሩ ከመይ ይኹን እቲ ፊውቸር ናይ ቀርኒ ናይ ኣፍሪቃ ኢልና ክንዛረብ ንኽእል ኢና። ኣነ ሓደ ካብቶም እትምነዩ ሓድነት ሱዳንን ኤርትራን ኢትዮጵያን ሶማልን እዚኦም ሓደ እዮም። ግን ትምኒት እዩ፣ ትምኒት እዩ። ፋክትስ ኣሎ። እቲ ሕቶ ሲ ከምዚኣ ዝበልኩኻ፣ ናይቲኦም ኦፖዚሽን፣ ሕጂ ኦፖዚሽን ለቢቦም ክፈልጡ ኣለዎም ኣብ ምንታይ ክሪቲካል እንታይ ሽሙ ኣትዮም ከም ዘለዉ። ናይ ብሓቂ ኣብ ሕማቕ ግዜን ኩነታትን እዮም በፂሖም ዘለዉ። ኣነ ከም ዝመስለኒ ገሊኦም ከዱ እዮም ንኣስመራ፣ ገሊኦም ገድፎ እዮም እቲ ፖለቲካ ካልእ ስርሖም ክገብሩ እዮም። እምበር ብከምዚ ዓይነት ኣካይዳ ሳክት። ወደሓንኩም። ታንክ ዩ፣ ታንክ ዩ፣ ጋሻና። እሞ ክንቅጽል ኢና ያ ጀማዓ ናብ ሪጋ። ዛንታና መርሓባ፣ መርሓባ። ቀዲሞምና ጎረቤትና። ቀዲሞምና ሓንሳብ ክመጽእ። ኦኬ፣ ኦኬ። ክስታይ ዋላ ክንገብር፣ ስታድ ኣልቀይሲ። ዕረፍቲ ዋላ ቁሩብ ክንገብር ንኽእል ኢና፣ ገለ ናይ ርብዒ ሰዓት። ምኽንያቱ ዳርጋ 2 ሰዓትን፣ ነዊሕ ዳርጋ ሳልሳይ ሰዓት፣ ናብ ሳልሳይ ሰዓት ገዝና ንኸይድ ኣለና። ግዜ የብሉን። ኦኬ፣ ኖ፣ ንቐጽል እሞ። ኦኬ፣ ጎ ኦን። ሆባይ ካብ ኣለኻ። መፅእ ኣሎ። ኦኬ። ሰላማት ኡስታዝ ቀይሲ። كل سنة وانت طيب. مرحبا، أهلا وسهلا. كل سنة وانت طيب. عيد مبارك وكل سنة وانت طيب إن شاء الله. ኦኬ። للجميع، للجميع، للجميع إن شاء الله. ኦኬ። ሕጂ ኣነ ብዙሕ ታሽሙ ቦኺረ ነይረ፣ ንረመዳን ስለ ዝነበረ። ሕጂ ኣብቲ ረመዳን እንታይ ገብር ነይረ መስለካ? ዱዓ እገብር ነይረ። ኣብ ሃገርና ሰላም ክመጽእ። ሕጂ እቲ ዱዓ ናተይ ሰሪዑ ማለት እዩ። ዩ ኖው፣ እቲ ዘረባ ፖለቲካ ገለ ፈቲና ኣቢና፣ ሕጂ ብጸሎት ቁሩብ ክቀንዓና ጀሚሩ። ሕጂ እንታይ ይመስለካ? ኢንሻኣላህ። እወ፣ እወ። እዚ ኣነ ቁሩብ ካብቲ ገሪማትኒ ዘላ ሕጂ እቲ ናይ ኢትዮጵያ ፕራይም ሚኒስተር ዝበሎ ዘውፅኦ ታሽሙ ኣብቲ ኢንተርናል ዳይናሚክስ ናይ ፖለቲካ ናይ ኤርትራ ሲ እንታይ ክኸውን እዩ ጽልዋ ናቱ ከምዚ ቢግ ኮሽን ማርክ ከቐሚጠሉ። ንምንታይ? ሓደ ነገር እቲ ኢሳያስን እቲ ስርዓት ኦፊሻሊ ዝሃብዎ መልሲ የለን። ንምንታይ? እንታይ እቲ ንዓኦም ሲ ምስኦም ከይተማኸሩ እዮም እቲ ዩኒላቴራሊ እቲ ማለት ሲ እቲ ስጉምቲ ዝወሰዱ ኢትዮጵያ፣ I don't think directly ምስኦም ተዛትዮም ዝገበሩ ኣይኮነን። ሕጂ ከምዚ ሕድገት እዮም ዝገብሩ ዘለዉ። ሕጂ ተቃውዕሶ ሲ ኣብቲ ሜዳ ናይ ኤርትራ ናይ ኢሳያስ እዮም ዝመልስዋ ዘለዉ። ሕጂ ኢሳያስ መልሲ ኣይሃበን። ስለዚ ንምንታይ ከም ዝኾነ ግን ኣባኻ ክገጥፎ ማለት እዩ እቲ መልሲ ናቱ። እንታይ እዩ ዝብል ዘለኹ ኣነ ሕጂ፣ ኢሳያስ ነዚ ዓይነት እንታይ ሽሙ ሲ ይቕበሎ ዶ ኢልካ ትኣምን? ንምንታይ ክሳብ ሕጂ ሲ ይጥቀመሉ ይረብሓሉ ነይሩ ማለት ነቲ ፖለቲካ ናይ ኤርትራ ኮንትሮል ንምግባር ዝጥቀመሉ ዝነበረ እንታይ ሽሙ ስለ ዝኾነ ሕጂ ከመይ እዩ ሪኣክት ክገብር ኣብዚ ተረኺቡ ዘሎ? Let's say, assuming ኢትዮጵያ ሲ genuinely ብሓቂ ብልቦም ኣሚኖም በቃ እዚኣ ሲ ብዙሕ ገይራ እያ፣ ወላ ሓንቲ ንረብሓልና ነገር የብልና፣ እንተገደፍና ይሕሸና ዝብል ዓይነት ካልኩሌሽን ገይሮሞ እንተለዉ፣ ስርዓት ህግደፍ ከመይ እዩ ክቕበሎ? ስፔሲፊክሊ ኢሳያስ ማለት ሲ ክቕበሎ ድዩስ ወይስ ካልእ ምኽንያታት፣ ዕንቅፋታት፣ ሮድ ብሎክስ ክገብር፣ መናውሒ ነቲ ስልጣን ናቱ ዝርብሖ ነገር እንድሕር ዘይኮይኑ ምናልባት ምትዕናቕ ክገብር ይኽእል ዝብል ግምታት ኣለካ ድዩስ ወይስ ይቕበሎ ኢልካ ትኣምን? እስከ እዚኣ ናትካ ርእይቶ ክሰምዕ እሞ ካልእ ሕቶ ነይሩኒ ግን ሪጋ ስለ ዘሎ ካልኣይ ግዜ ተመሊሰ ክሓተካ። የቐንየለይ። ወላሂ ብዛዕባ ናይ ሱቕ ምባሎም ከምዚኣ ኣቐዲመ ዝበልኩኻ ዝፈልጦ ነገር የብለይን፣ ግን ኣሎ ምስ ትግምግሞ ነቲ ኩነታት። ሕጂ እቲኣ ዘመሓላለፍዋ ሓተታ ንሳ እያ እታ መልሲ። እንደ ኣነ ምስቲ ናተይ ኤክስፒሪየንስ ኣብ ናይ ዜና ስራሕ ኦፊሻል ክዛረቡ እንተዘይደልዩ ብመልክዕ ሓተታ ተቕርቦ ትታሽሙ እቲኣ ሓንታ ግብራዊ ዝኾነ ዓይነት ስጉምትታት ክውሰድ ኣለዎ እምበር ከምዚ ዓይነት ዘረባ ሲ ተኸኺልና ሰሚዕና ኢና ቅድሚ ሕጂ ገለ ዓይነት እያ እቲኣ ኮንክሉዥን ናታ። ኣነስ እዚኦም ሰባት ሲ መሻክል እንተዘየጋጠሞም ካብቲኦም ተቃዊሞም ዘለዉ ኣብ ትግራይ ብቐሊሉ ናቶም ሰራዊት ክስሕቡ እዮም። ብድሕሪ እቲ ኩሉ ጸቕጢ ኣብ ልዕሊ እቲ ስርዓት ኣብ ኣስመራ ዘሎ እዩ። ኸላስ ካብ መሬትካ ሰዶ እቲ መሬት ተወዲኣ። ገለ ታትን ምስክራሽን ገለ መታት ተወዲኣ እቲኣ ስቶርያ። ሕጂ እንታይ እዩ ዝመፅእ? ኣነ ንሱ ይኮነን ዘፍርሆ ኢሳያስ ኮይኑ ዝስማዓኒ ንዓይ ዘፍርሆ እስትሕቃቅ ናይ ሰላም። ሕጂ እቲ ሰላም ኸቲኡ ካብቲ ውግእ፣ እቲ ውግእ ይሓይሽ። ምክንያቱስ ዝኩሉ ዝተገበረ እንታይ ኣምፅኦ ሕቶ እንድያ ክትመፅእ፣ ዝኩሉ ተኣሲሩ ዘሎ ስለምንታይ ቤት ፍርዲ ዘይቐርብ፣ ዝኩሉ ዝቃወም ብከምዝን ብከምዚ ዳእታ ዓልያ ሕቶታት። ስለዚ ክምልሾ ይኽእል፣ ኣነ ክምልሾ ዝኽእል ኣይመስለንን። ግን እንታይ ዓይነት ስልትታት ይጥቀም እዚ ኣለና። ኩሉ ሓደ ናቱ እጅትሃድ ኣለዎ። ሓደ ናቱ እንታሽሙ ኣለዎ ጠቱ ነቲ ኩነታት። ናተይ ርእይቶ ትሓተኒ እንተኾንካ ንሱ እቲኣ ናይ ዝበላ ናይ ቅዋም ሽማግለ ሽም ዘይብላ ንዓ ፕላስ ናቱ ኤምባሲስ ኣብ ወፃኢ ዘለዉ ናቶም ቻናልስ ክኸፍቱ እዮም። እዚኦም ደሓን እዮም። እዚኦም ኣጠማምትኦም እንታሽሙ ክትምለስ ኣለዋ። እቲኣ ኦፖዚሽን ኣብ ደገ ዘላ ስራሕ ኣብ ልዕሊ በፂሖም ገለ መለ ዕንቅፋት ዝነበረ መገዲ ክኽፈተሎም እዩ። እዚ ዕድመ ይህቦ ነቲ ስርዓት ንዝተወሰነ ግዜ ስጋብ ሰብ ዝልብም። ሕጂ እቲ ሙሽኪላ ዝመፅእ ዘሎ እንታይ እዩ? ኩሉ ኢልካ ምጉታት እዩ። ግዜ ምጥፋእ ይኣክል። እቲ ዝጠፍአ ባዕሉ ተዛሪቡ ኣሎ። ክንደይ ዕድላት ኣጥፊእና እዩ። ኣብ ኢንተርቪው ዝገብሮ the last time ንመጀመርያ ኣነ ሓቂ ዝተዘረበላ ሰብኣይ እዚ እቲኣ ዝበላ ግን ንሱ ሰልበጣ ንመን ሰሊጥዋ? ንወያነ ብሰንኮም እያ መፅያ ነብሱ ረሲዕዋ። እምበር እቲ ዝጠፍአ ዓመታት ክንደይ ዲና ክንነብር ኣብዛ ዓለም? ዓጂብ ነገር ከምዚ ልዕሊ 100 ክንነብር ኢና፣ ኩሉ ክንርኢ ኢና ዓይነት ዝሓስብ ሰብኣይ ዋላ እንታይ። So ኣነ ብዙሕ ኣሎ ሲናሪዮታት፣ ግን ዝቐረበት ሲናሪዮ እዚኣ ዝቐረበት እዚኣ እዚኣ ዕድል እስኪ ምናልባት ነንሕእትዎም ዝብል ርእይቶ ይህልወኩም። ሕጂ ግዜ እዩ ዝምልሶ። ግን ከም ፖለቲካል ፎርስ ናይዚኦም ተቃውሞ ዝበሃል ኣብ ከምኡስ ከጥፍኡ የብሎምን። ሓድሽ ሙዕጠያት ጀዲዳ፣ ሓድሽ ኩነታት ተፈጢሩ ኣሎ። ምስኡ ዲል ክገብሩ ከም ዘለዎም ዲል ክገብሩ ከም ዘለዎ። ሶ እቲኣ ኩዕሶስ ናብኡ ዘይኮነት ኮላ ነቲኦም ተቃወምቲ ኢና ኦፖዚሽን ኢና ወዲቓ ኣላ። እዚ እቲ ሲናሪዮታት ፖሲቢሊቲ እዩ ኢልካ ትግምቶ። ምክንያቱ ፀቕጢ ክመፀ እዩ ንሱ። እዚኦም ኢማራት ከይዶም ኣለዉ። ኣብይ ኣሕመድ ቅድሚ ሕጂ ነቲኦም ስዑዲ ፀቕጢ ገይሩሎም ቸናል ክኸፍትሉ ምስ ስርዓት ናይ ኣስመራ። ደሰይም እዚኦም ኢማራት እዚኦም ሓያላት ዝበሃሉ ኣብዚ ከባቢ ሓንቲ ሙሽኪላ ኮይናቶ ዘላ እዚ ናይ ሱዳንን ናቱ ምትእስሳር ምስ ቀጠር እዚኦም ከማና ብግምት ኣይእትዎም እዩ። እዚኦም ፀቕጢ ይገብርሉ ብኸመይ ይቐበልዋ ንሱ ከም ቅፅሎም ንገዛ ርእሶም ናቶም ረብሓታት ምስ ናቶም ምቕፃል ስለ ዝኾነት መገዲ ከዓ ብፍላይ እዚኣ ሓዳሽ ናይ በዓል ትራምፕ ምክንያቱ ኦልሬዲ ተገዚኣ ብገንዘብ ኩሉ ነገራት ንሶም ዘድልዮም ኣታካ ብቴሌፎን እያ ትውዳእ። እሱ ብዛዕባኡ ትሰከፍ መውፅኢታት ክደሊ እዩ። ኣነ ዘተሓሳስበኒ ኣብቲ ግዜ ንሱ ዘየለ እንታይ እሞ ክኸውን እቲ ሃገር? ኣወል እቲኦም ኣብ ስርዓት ዘለዉ ነንሕድሕዶም ምትእምማን ጠፊእዎም ኣሎ። ኩሉ ሓደ ምስ ሰኸረ መዓት ነገራት እዩ ዘውፃልካ ናይቲ ካልኣይ። ናቶም ፕሮብለምስ ናቶም እንታሽሙስ በይኑ ዓይነት። ሶ እዚኦም ናይ ብሓቂ መተካእታ ክኾኑ ይኽእሉ እዮም። ዳሕራይ ሓደ ይገጥሞም ምሽክላ። ኣነ ራእኒ ዝሎም ብቕት ኣይኮኑ ቦታ ሒሞ ዘለዉ ኩላትና ንፈልጦ ነቲ ነገር። ንሱ ኣብ ዝኾነ ነገራት እዩ ዝኣቱ። ኣብ ዝኾነ ነገር ክዕበይ ትንኣሽ must be informed ርእይቶ ክህበላ ኣለዎ። ስለዚ ሕሰቦ ትእዛዝ ንሓደ ሚኒስተር ካበይ እዩ ዝመፆ? ካብቲኦም ሰራሕተኛ ኣብቲ ቤታት ናይ ፕሬዚደንት ስፔሻል ስርዓት እኮ እዩ። ስለዚ ኣብ ሰንሰለት ሰብኣይ እዚ ፖለቲካ ኣለናዮ ኣብዚ ወዲኣ። ኦኬ፣ ታንክ ዩ። ጎተና ሓውና ኣለኻ? ጎተና ብጌጋ ወረድካ ኔርካ። ጎተና፣ ሪጋ ናይ ጎተና እያ። ጎተና፣ ኦኬ፣ ጎተና ናትካ እያ ሪጋ። ጎን።